ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ኣብ ምክትታል ትርከቡ ክቡራትን ክቡራንን ከመይ ትውዕሉ? ንሎሚ ሓሙስ 23 ታሕሳስ ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወፃን ሒዝናልኩም ቀሪብና ኣሎና። ምክትታልኩም ዝዕድም ልዋም ተኽለ ፈለማ ኣርስታቱ። ትማሊ ብዝተገብረ ምርመራታት 10 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 13 ድማ ተፋንዮም። ቆጣቢት ጸዓት መጎጎ ብሰፊሑ ክተኣታቶ መዘኻኸሪ ቀሪቡ። ኣብ ምምሕዳር ከባቢ ገብገብ ዋስና ብርሰት ኣግራብ ንምክልኻል ጻዕርታት ይካየድ ኣሎ። ኣሜሪካን ዩክሬንን ኣብ መሬት ዩክሬን ሓበራዊ ወታደራዊ ልምምድ ኣካይደን። ኣብ ማዳጋስካር ብዘጋጠመ ሓደጋ ምጥሓል መርከብ ብውሕዱ 83 ሰባት ከም ዝሞቱ ተገሊጹ። ኣብ ናይጄርያ ብዝተወልዐ ቀቢላዊ ምትፍናን ዝጠንቁ ግጭት ሰብኣውን ጸጥታውን ስራታት ወሪዱ። ናብ ዝርዝሩ ምስ ንሰግር ሓበሬታ ካብ ሚኒስትሪ ጥዕና። ትማሊ ኣብ መወሸብን መመርመርን ማእከላት ዞባታት ማእከል ሰሜናዊ ቀይሕ ባሕርን ዓንሰባን ብዝተገብረ ናይ ላቦራቶሪ መርመራታት 10 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ሸውዓተ ካብ ዞባ ማእከል ማለት ኣርባዕተ ካብ መወሸቢ ማእከል፣ ሰለስተ ድማ ካብ መመርመሪ ማእከላት ኮይኖም ኣድራሽኦም ዕዳጋ ሓሙስ፣ ኣኽርያን ደቀ ምሓረን ከምኡውን ክልተ ካብ መመርመሪ ማእከላት ኣፍ ዓበት ዞባ ሰሜናዊ ቀይሕ ባሕሪ፣ ሓደ ድማ ካብ መመርመሪ ማእከል ሓጋዝ ዞባ ዓንሰባ እዮም። እዚ ከምዚ ኢሉ እንከሎ ኮሮና ቫይረስ ተረኺብዎም ኣብ ሆስፒታላት ዞባ ማእከል ተዓቂቦም ክንክን ክግበረሎም ዝጸንሑ 13 ዜጋታት ሓውዮም ተፋንዮም ኣለዉ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 7813 በጺሑ ኣሎ። 7593 ካብዚኦም ሓውዮም ዝተፋነዉ፣ 70 ብሞት ዝተፈልዩ፣ 154 ድማ ገና ኣብ ሆስፒታላት ተዓቂቦም ዝርከቡ እዮም። ሚኒስትሪ ጥዕና 22 ታሕሳስ 2021። ቆጣቢት ጸዓት መጎጎ ኣድሓነት ብሰፊሑ ክተኣታተው ይስራሓሉ ከም ዘሎ ኣብ ሚኒስትሪ ጸዓትን ማዕድንን ዋና ዳይሬክተር ክፍሊ ጸዓት ኣቶ ተስፋይ ዘካርያስ ኣዘኻኺሩ። ምስ ኤሪና ኣብ ዘካየዶ ቃለ መሕተት ኣቶ ተስፋይ ኣብ ምህዞ ቆጣቢ ጸዓት እቶናት ብርክት ዝበለ ምርምራት ከም እተኻየደ ብምሕባር፣ መጎጎ ኣድሓነት ምስ ኩነታት መነባብሮ ሕብረተሰብና ብምዝማድ ውጽኢታዊት ስለ ዝኾነት፣ ዛጊት ኣስታት 80,000 በጺሑ ዘሎ መጠን ዝርግሓኣ ንምስፋሕ ብዕቱብ ክስራሕ ኣገዳሲ ምዃኑ ገሊጹ። እዚ ተመዝጊቡ ዘሎ ውጽኢት ሳላ ተራን ኣበርክቶን ሃማደአን ካልኦት መሻርኽትን ምዃኑ ዝሓበረ ኣቶ ተስፋይ፣ ክሳብ 2025 ዝበዝሐ ክፋል ሕብረተሰብና ተጠቃሚ ከም ዝኸውን ንምግባር መደብ ከም ዘሎ ገሊጹ። ሕብረተሰብ ዝጥቀመለን ካብ 3 ክሳብ 4 ኪሎዋት ኣብ ጸዓት ዘህልኻ መጎጎ ኤሌክትሪክ ንምምሕያሽ ዝተገብረ ጻዕሪ እውን ዘተባብዕ ውጽኢት ተረኺብዎ ከም ዘሎ ብምጥቃስ፣ ብጸሓያዊ ጸዓት እትሰርሕ ማዕቢላ ከም ዘላን ኣብ ዝሓጸረ ግዜ ናብ ተጠቃሚ ክትዝርጋሕ ምዃናን ኣቶ ተስፋይ ብተወሳኺ ገሊጹ። ንዕደላ ንዘቤታዊ ኣገልግሎት ዝውዕል ጋዝ ብዝምልከት ድማ ኣቶ ተስፋይ ኣብ መላእ ሃገር ኣብ ምክፍፋል ጋዝ ዝነጥፎ ልዕሊ 90 ትካላት ከም ዘለዋን ዕቱብ ምክትታልን ምቁጽጻርን ከም ዝግበረለን ብምሕባር፣ ኣብ ስርሐን ጉድለት ኣብ ልዕሊ ዘርእያ በብእዋኑ ካብ መጠንቀቕታ ክሳብ ናይ ምእጋድ ስጉምቲ ከም እተወስደለን ኣፍሊጡ። ኣብ ምምሕዳር ከባቢ ገብገብ ዋስና ሃብቲ ገረብ ብሓፈሻ መበቆላውያን ኣግራብ ድማ ብፍላይ ካብ ብርሰት ንምክልኻል ሓያል ጻዕርታት ይካየድ ከም ዘሎ ቤት ጽሕፈት በዓል መዚ ኣግራብን እንስሳ ዘገዳምን ኣብ ንኡስ ዞባ ፎሮ ሓቢሩ። ምክትል ሓላፍቲ ቤት ጽሕፈት ኣቶ ኣብራር ሳልሕ ንኤሪና ኣብ ዝሃቦ ሓበሬታ፣ ኣብቲ ከባቢ ኣውሊዕ፣ ጽሕዲ፣ ሰራው፣ ወይባን ጋባን ዝርከብዎ መበቆላውያን ኣግራብ ከም ዘለዉ ብምጥቃስ፣ ንምዕቃቦም ዕቱብ ስጉምትታት ይውሰድ ከም ዘሎ ኣረዲኡ። ኣብቲ ከባቢ ፈሓም ምፍሓም ኮነ ዕንጸይቲ ቆሪጽካ ናብ ዕዳጋታት ምውራድ ከም ባህሊ ከም ዘየለ ዝሓበረ ኣቶ ኣብራር፣ ሓሓሊፎም ካብ ካልእ ከባቢታት ዝመጹ ኣብረስቲ ስለ ዘይሰኣኑ ግዳ፣ ምምሕዳር እቲ ከባቢ ኣድላዪ ምክትታል እናገበረ ግቡእ ስጉምቲ ይወስደሎም ከም ዘሎ ገሊጹ። ኣቶ ኣብራር ኣስዒቡ፣ ሓደጋታት ምብራስ ዘንጸላልዎ ዘሎ መበቆላውያን ኣግራብ ንምትካእ፣ ነቲ ብህዝቢ ዝቐርብ ዘሎ ቀጻሊ ጠለብ ፈልስታት ንምምላእ ይስራሕ ከም ዘሎ ኣብሪሁ። ኣመሓዳሪ ምምሕዳር ከባቢ ገብገብ ዋስና ኣቶ ዑመር ሱሌማን ብግድኡ፣ ኣብቲ ከባቢ ዝርከብ ዓዳዊ ሕዛእቲ ኣብ ሕብረተሰብ ምስ ሰረጸ ባህሊ ዕቃብ ሃብቲ ገረብ ተደሚሩ ዝምስገን ኣበርክቶ ይገብር ከም ዘሎ ጠቒሱ፣ ኩነታት መበቆላውያን ኣግራብ ኣብ ደሓን ኩነታት ከም ዘሎ ኣነጺሩ። ኣቶ ዑመር ኣስዒቡ፣ ሳዕቤን ወረርቲ ኣግራብ እናገደደ ይመጽእ ስለ ዘሎ፣ ዝምልከቶ ኣካል ነቶም እንትርፎ ሃስያ ዝኾነ ጥቕሚ ዘይብሎም ሓደገኛታት ኣግራብ ኣብ ምጥፋእ ክተሓጋገዞም ጸዊዑ። ብባትሪ ዝንቀሳቐሳ ሞተር ብሽክሌታታት ሓደጋታት ብምክልኻል ድሕነት ንምውሓስን ገበናት ንምግታእን ብበዓል መጓዓዝያ ምድሪ ንዝወጸ መምርሕን ኣዋጅ ትራፊክ ጽርግያን ብግቡእ ከተግብራ ፖሊስ ትራፊክ ጸዊዑ። ኣብ ፖሊስ ኤርትራ ሓላፊ ንኡስ ጨንፈር ፖሊስ ትራፊክ ሌተናል ኮሎኔል መሓሪ ንጉሰ ምስ ኤሪና ኣብ ዘካየዶ ቃለ መሕትት፣ ብመሰረት እቲ ካብ መጀመርያ ወርሒ ጥሪ ክሳብ መወዳእታ ወርሒ መጋቢት 2022 ኣብ ዘሎ ግዜ ክትግበር ተወሲኑ ዘሎ መምርሒ፣ ብባትሪ ዝሰርሓ ሞተር ብሽክሌታታት ምድበን ምስ ብነዳዲ ዝንቀሳቐሳ ተሽከርከርቲ ስለ ዝኾነ፣ ወነንተን ተቐላጢፎም ዘድሊ ቅጥዕታት ከማልኡ ኣዘኻኺሩ። ብባትሪ ዝንቀሳቐሳ ሞተር ብሽክሌታታት በቲ ብነዳዲ ዝንቀሳቐሳ ሞተር ብሽክሌታታት ክንቀሳቐሳሉ ዘይፍቀድ ጎደናታት ክንቀሳቐሳ ክልኩል ምዃኑ ዝሓበረ ሌተናል ኮሎኔል መሓሪ፣ ዝኾነ ጥሕሰት መቕጻዕቲ ከም ዘስዕብ ኣነጺሩ። ሰለስተ እግሪ ንዘለወን ናይ ጽዕነት ብሽክሌታታት ብዝምልከት ድማ ሌተናል ኮሎኔል መሓሪ፣ ልዕሊ ፍርቂ ኩንታል ክጽዕና ከም ዘይፍቀድ ብምሕባር፣ ክሳብ ምህጋር ዝበጽሕ ስጉምቲ ክውሰደለን ምዃኑ ኣጠንቂቑ። ክፍሊ ቱሪዝም ዞባ ደቡባዊ ቀይሕ ባሕሪ ብቕዓት ወሃብቲ ኣገልግሎት ትካል ክብ ኣብ ምባል ዘተኮረ ስልጠና ብ18 ታሕሳስ ምስ ወነንቲ ትካላት ከተማ ዓሰብ ኣካይዱ። ወከልቲ ናይቲ ክፍሊ ኣቶ ዓብደላ ሕዛም ኣብ ዝሃቦ መግለጺ፣ ንኣገዳስነት ጽላት ቱሪዝም ኣብ ቁጠባ ብምጥቃስ፣ ትካላት ወሃብቲ ኣገልግሎት ኣብዚ መዳይ እዚ ዓቢ ኣስተዋጽኦ ስለ ዘለወን፣ ዝህቦ ኣገልግሎት ብቕዓቱ ዝሓለወ ክኸውን ኣተሓሳሲቡ። ጽሬት፣ ጽፈትን ኣቕርቦን ምስ መስሓብ ዓማዊል ዝህልዎ ግደ ቀሊል ስለ ዘይኮነ፣ ትካላት ወሃብቲ ኣገልግሎት ነዚ ዘማልኣ ክኾና ዕቱብ ቆላሕታ ክወሃቦ ዘዘኻኸረ ኣቶ ዓብደላ፣ ወነንቲ ኣተኩሮ ክገብርሉ ተማሕጺኑ። ተሳተፍቲ ብወገኖም፣ ኣብ ብቕዓት ዝህብዎ ኣገልግሎት ዘተኮረ ኣስተምህሮታትን ጎስጓሳትን ቀጻልነት ክህልዎን ማሕበር ወሃብቲ ኣገልግሎት ንምሕያል ክስርሓሉን ተላብዮም። ኣብ ንኡስ ዞባ ገልዓሎ ምምሕዳር ከባቢ ቡያ፣ ኣብ ዓመተ ትምህርቲ 2021/22 ተሳታፍነት ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ፣ ብመንጽር ዝሓለፈ ዓመት ናይ 33 ሚእታዊት ዕቤት ኣመዝጊቡ። ርእሰ መምህር ቤት ትምህርቲ ቡያ መምህር ኣደም መሓመድ ዑመር ንኤሪና ኣብ ዝሃቦ ሓበሬታ፣ ሸፈነ ደቂ ኣንስትዮ ኣብ መባእታ 50 ሚእታዊት፣ ኣብ ማእከላይ ደረጃ ድማ 29 ሚእታዊት ምዃኑ ብምጥቃስ፣ ምስ ናይ ዝሓለፈ ዓመት ክነጻጸር እንከሎ፣ ብ8.5 ሚእታዊት ከም ዝበረኸ ኣረዲኡ። ኣብዚ ዓመት እዚ ሓደስቲ መምህራን ሳላ ዝተመደቡ፣ ዝነበረ ሃጓፋት ከም እተመልአ ብምሕባር ድማ፣ ብዝሒ መምህራን ብመንጽር ዝሓለፉ ዓመታት ክረአ እንከሎ፣ ብ35 ሚእታዊት ከም ዝዓበየ መምህር ኣደም ኣብሪሁ። ዛጊት ተረኺቡ ዘሎ ውጽኢት መርኣያ ኣብ ሕብረተሰብ ሰሪጹ ዘሎ ንቕሓትን ግንዛበን ከም ዝኾነ ብምግላጽ፣ ኣብ መስርሕ ምምሃርን ምስትምሃርን ልዑል ኣበርክቶ ይገብር ከም ዘሎ ኣገንዚቡ። መምህር ኣደም መሓመድ ዑመር ኣብ መወዳእታ፣ ተሳታፍነት ተምሃሮ ኣብ ኩሉ ደረጃታት እናወሰኸ ይመጽእ ስለ ዘሎ፣ ናይ ማእከላይ ደረጃ ትምህርቶም ዝዛዘሙ ተምሃሮ ናይ ካልኣይ ደረጃ ትምህርቶም ዝቕጽልሉ ባይታ ክፍጠር ጸዊዑ። ዝቕጽል ሃገራዊ ዜና ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣብ መንጎ ሩስያን ሃገራት ምዕራብን ተፈጢሩ ዘሎ ዘይምቅዳው እናኸረረ ኣብ ዝመጸሉ ዘሎ እዋን፣ ኣሜሪካን ዩክሬንን ትማሊ 22 ታሕሳስ ሓበራዊ ወታደራዊ ልምምድ ኣካይደን። እቲ ኣብ ምብራቕ ዩክሬን ዝተኻየደ ሓበራዊ ልምምድ ንሩስያ መልእኽቲ ንምትሕልላፍ ዝዓለመ ምዃኑ እዮም ወታደራውያን ተንተንቲ ዝጠቕሱ። ሃገራት ምዕራብ ነቲ ኩነታት የጓሃህርኦ ምህላወን እትወቅስ ሩስያ፣ ብዛዕባ እዚ ሓድሽ ልምምድ ዛጊት መግለጺ ኣይሃበትን። ይኹን እምበር፣ ተመሳሳሊ መልሰ ግብሪ ክትህበሉ ከም እትኽእል ናይ ቀረባ ተዓዘብቲ ይእምቱ። ዩክሬን ተጻባኢ ስጉምትታት ምስ እትወስድ፣ ሩስያ ኣብ ውሽጢ 24 ሰዓታት ገዚፍ ሰራዊት ብምውፋር ተሪር መልሰ ግብሪ ከም እትህበሉ ክተጠንቅቕ ጸኒሓ ኣላ። ዩክሬን ምስ ሃገራት ምዕራብ ተሻሪኻ ተካይዶ ዘላ ተኹታኹ ንጥፈታት ኣብ ከቢድ ቅልውላው ክሸማ ከም ዝኽእል ወታደራውያን ክኢላታት ይገልጹ። ኣብ 2014 ኣብ መንጎ ሩስያን ዩክሬንን ዝተፈጥረ ዘይምቅዳው ሃገራት ምዕራብ ብሓፈሻ ኣሜሪካ ድማ ብፍላይ ኢዳ ከተእትወሉ ድሕሪ ምጅማራ ዝኸፍአ ኣንፈት ከም ዝሓዘ ይሕበር። ኣብ ሳልስቲ እዚ ኣብ ማያት ማዳጋስካር ብዘጋጠመ ሓደጋ ምጥሓል ናይ ጽዕነት መርከብ ብውሕዱ 83 ሰባት ከም ዝሞቱ ካብቲ ከባቢ ዝተፈነወ ዜና ኣረዲኡ። ዛጊት ተኻይዱ ብዘሎ ስርሒት 50 ሰባት ብህይወት ከም ዝሰረሩ ሰብ መዚ ናይታ ደሴታዊት ሃገር ኣፍሊጦም። ጠንቂ እቲ ሓደጋ ልዕሊ ዓቐን ጽዕነትን ሕማቕ ኩነታት ኣየርን ምዃኑ እዮም እቶም ሰብ መዚ ብተወሳኺ ዝገልጹ ዘለዉ። እዚ ከምዚ ኢሉ እንከሎ ኣብቲ ስርሒት ዝተዋፈረት ሄሊኮፕተር ወዲቓ ከም እተሓምሸሸት ማዕከናት ዜና ኣቃሊሐን። ኣብ ማእከላይ ሸነኽ ናይጄርያ ኣብ መንጎ ሓረስቶትን ጓሶትን ብዝተወልዐ ቀቢላዊ ምትፍናን ዝጠንቁ ግጭት ህይወት 45 ሰባት ከም ዝጠፍአ ተገሊጹ። ብሰንኪቲ ካብ ፈለማ ናይ ሰሙን እዚ ዝተወልዐን ንሰለስተ መዓልታት ዝቐጸለን ግጭት ዓሰርተታት ከም ዝቖሰሉ ክፍለጥ ተኻኢሉ ኣሎ። በቲ ገና ሙሉእ ብሙሉእ ዘይሃድአ ግጭት ልዕሊ 5,000 ነበርቲ ካብ ኣባይቶም ከም እተመዛበሉ መንግስታዊ ምንጭታት ናይጄርያ ኣፍሊጦም። መንግስቲ ናይጄርያ ነቲ ግጭት ንምህዳእ ኣሽሓት ኣባላት ሰራዊት ናብቲ ከባቢ ኣዋፊሩ ከም ዘሎ ሓቢሩ። ኣብ ናይጄርያ ቀቢላዊ ምትፍናን ዝጠንቁ ግጭት ክውላዕ ናይ ፈለማ ከም ዘይኮነ፣ ብሰንኩ ድማ ሰብኣውን ጸጥታውን ክሳራታት ከም ዝወርድ ጸብጻባት ይጠቕሱ። መንግስቲ ጃፓን ዝተበከለ ማይ ኒውክሌሳዊ ትካል ፉኩሺማ ናብ ባሕሪ ንምፍሳስ ዘውፅኦ ውጥን ካብ ህዝቡን ጎረባብቲ ሃገራትን ተሪር ተቃውሞ ይገጥሞ ኣሎ። ኣብቲ ትካል ኣብ 2011 ድሕሪ ዘጋጠመ ምንቅጥቃጥ ምድርን ንሱ ዘስዓቦ ሱናምን ልዕሊ 1.3 ሚልዮን ቶን ማይ ከም እተበከለን ናበይ ከም ዝፈስስ ኣብ ዝርርብ ከም ዝጸንሐን ጸብጻባት የረድኡ። መንግስቲ ጃፓን ነቲ ሓደገኛ ፈሳሲ ካብ 2023 ናብ ማያዊ ኣካላት ከወግዶ እኳ ወጢኑ እንተሎ፣ ከስዕቦ ዝኽእል ብከላ ቀሊል ከም ዘይከውን እዮም ዝተፈላለዩ ወገናት ክገልጹ ጸኒሖም። እቲ መንግስቲ ክስዕብ ንዝኽእል ጉድኣት ንምግታእ ዘድሊ ትሕተ ቅርጺ የዋድድ ከም ዘሎ እዩ ዝገልጽ። እቲ ረሳሕ ፈሳሲ ኣብ ማያዊ ኣካላት ኣብ ልዕሊ ዝነብሩ እንስሳታት ብቐሊል ዘይግመት ሃስያ ከየስዕብ ክኢላታት ብኣግኡ ከጠንቅቑ ጸኒሖም ኣለዉ። ነቲ ረሳሕ ፈሳሲ ሙሉእ ብሙሉእ ንምእላይ ካብ 20 ክሳብ 30 ዓመት ክወስድ ከም ዝኽእል መንግስቲ ጃፓን ኣሚቱ ኣሎ። ዓለማዊ ባንክ ኣብ ቁጠባ ቻይና መዳይ ተርእዮ ንዘላ እወታዊ ገስጋስ ሞጊሱ። ቁጠባዊ ገስጋስ ቻይና ኣብ ምምዕባል መነባብሮ ህዝባ ጥራይ ዘይኮነ፣ ኣብ ቁጠባ ካልኦት መሻርክቲ ሃገራት እውን እወታዊ ተራ ይጻወት ከም ዘሎ ዓለማዊ ባንክ ኣረዲኡ። ቻይና ካብ ዝሓለፈ ቀረባ ዓመታት ብዓይነትን ብዝሕን እወታዊ ቁጠባ ምዕባለታት ተመዝግብ ከም ዘላ እዩ እቲ ባንክ ሓቢሩ። መጠን ናይ ወጻኢ ንግዲ ቻይና ዘርእዮ ዘሎ ቀጻሊ ገስጋስ ቁጠባ ዓመታዊ ብገምጋም ብኣስታት 6 ሚእታዊት ክዓቢ ከም ዘኽኣሎ ጸብጻባት የረድኡ። ቻይና ኣብ ቁጠባ ጥራይ ዘይኮነ ኣብ ቴክኖሎጂ፣ ጠፈርን ካልኦት ጽላታትን እውን ጽቡቕ ምዕባለ ተመዝግብ ከም ዘላ እቶም ጸብጻባት ብተወሳኺ የረድኡ። ኣብ ዝሓለፈ ሰሙን ኣብ ሰሜናዊ ምብራቕ ብራዚል ተኸሲቱ ዘሎ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ከቢድ ሰብኣውን ንዋታውን ክሳራታት ከም ዘውረደ ተገሊጹ። ብሰንኪ ተፈጥሮኣዊ ሓደጋ ዛጊት 14 ሰባት ክሞቱ እንከለዉ፣ ኣስታት 280 ድማ ከቢድን ፈኲስን መጉዳእቲ ከም ዝወረዶም ሰብ መዚ ብራዚል ሓቢሮም። ብዘይካዚ ኣብ ትሕተ ቅርጺ ብሓፈሻ፣ ኣብ ኣባይትን ንብረትን ድማ ብፍላይ ከቢድ ዕንወት ከም ዝወረደ እቶም ሰብ መዚ ብተወሳኺ ኣረዲኦም። ብሰንኪ እቲ ዕልቕልቕ ልዕሊ 300,000 ሰባት ብኣሉታ ከም እተጸልዉ ዝጠቐሱ ጸብጻባት፣ ኣብ 63 ከባቢታት ህጹጽ ናይ እዋን ሓደጋ ድንጋጌ ተኣዊጁ ከም ዘሎ ሓቢሮም። ሓፈሻዊ ዜና ንምዝዛም ኣርእስታቱ ክንደግም። ትማሊ ብዝተገብረ ምርመራታት 10 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 13 ድማ ተፋንዮም። ቆጣቢት ጸዓት መጎጎ ብሰፊሑ ክተኣታቶ መዘኻኸሪ ቀሪቡ። ኣብ ምምሕዳር ከባቢ ገብገብ ዋስና ብርሰት ኣግራብ ንምክልኻል ጻዕርታት ይካየድ ኣሎ። ኣሜሪካን ዩክሬንን ኣብ መሬት ዩክሬን ሓበራዊ ወታደራዊ ልምምድ ኣካይደን። ኣብ ማዳጋስካር ብዘጋጠመ ሓደጋ ምጥሓል መርከብ ብውሕዱ 83 ሰባት ከም ዝሞቱ ተገሊጹ። ኣብ ናይጀርያ ብዝተወልዐ ቀቢላዊ ምትፍናን ዝጠንቁ ግጭት ሰብኣውን ጸጥታውን ክሳራታት ወሪዱ። ንሰዓት ዝተዳለወ ዜና ኣብዚ ይዛዘም። ምስ ተረፍ መደባት ኤርቲቪ ንሓድገኩም። ብወገና ብሩኽ መዓልቲ።